دغماي سلامتنا تقبلوا كبرات سمعتنا كابس قصيلو بعوت أرجاي زدالو أفريقيا أبصم موزيك أربلكم سنة مكتال دغماي سلامتنا تقبلوا كبرات سمعتنا كابس قصيلو بعوت أرجاي زدالو أفريقيا أبصم موزيك أربلكم نلوم مدبنا أبدركي كلمان مايتن زتوكوريك خون مكتالكم نعدم تግራይ لعل 2 مليون ሰባት ረድኤት ይጽበዩ ቀርና አፍሪቃ ብደርቅ ተጠቂዑ ኣስታት ፍርቂ ካብ ብስ ህዝቢ ክልል ትግራይ ኣብ ጥሜትን ህጡጻት ላይነት ናይ መግቢ ረድኤትን ይርከብ ይብል ጸብጻቡ ድምክ ባዓለም ረድኤት መግቢ ናብ ዘድልዮም ሰባት ንኸይባጻሕ ዝተፈላለዩ ዕንቅፋታት እኳ እንተሎ ምድንጓይ መስርሕ ሰላም ግን ካብ ቀንዲ ረቑሒታት ከም ዝኾነ ተገሊጹ ኩናት ትግራይን ንሱስ ዒቦ ዘሎ ጥሜትን ምምዝባልን ኩነታት ሰሜን ኢትዮጵያ ኣብ ዓለም ሓደ ካብ ዝበኣሰ ቅልውላውን ቀውስን ዘለዎ ቦታ ክኸውን ኣኽኢልዎ ኣሎ እዚ መበል 2 ዓመቱ ክቕፅር ተቐራሪቡ ዘሎ ኩናት ህይወት 10,000 ሰባት ኣብ ልዕሊ መቕዛፉ ኣብዚ ሕጂ እዋን ኣሳት 2.6 ሚልዮን ሰባት ህፁፅ ረድኤት ይጽበዩ ከም ዘለዉ ውድብ መግቢ ዓለም ሓቢሩ أورح مجابيت نايز عمت زي فدرالو منجست إثيوبيان مراحت كل التجراين نايتوخسدو مبال سمعو كان تجبرو زاجيت نابزلا قسم أكوات حب زي مخالو من بسنك حترت ندادن محبرات قبرسن ناي مجبي نابز ملكتهم أكلات كيبت انكفات كوين الله كموت إث نايزي متأن قدلت مجبي مالت مال نوتريشن أو أكلات دك سوات زخطلو عطبو كم زوسخة نازن مكتأن كسعبو نزخ الموت نمكل خالن هتوصنا يرديت حاجز كم زادلي ودب مجبو عالم بتوسخي أتنكعو كل التجراي أسا 6 مليون هزبو قلوان كلو 900 كابزي وحسنة مجبو زي التأمامن وحسنة زي بلوك خون كلو كم تستقلت أدما فرق نايزي هتوصنا مجبو حاجز يدلي الله قبل علزي لعل فرقي نفسه صورات ديتاتن كمون وليدن زت بوا بقدلة مجبي مال نوتريشن كتقعان كلوا 33 ميتاوي تحت عمش عمت تسعناتون بتمساسالي تطرع مركبو فدرالاوي منجستي إثيوبيان مراحت كل التجراي نابز قبرو ويكقبرو قربنتهم أبز قلتلو وعلى سلام لعلي هوت مدحان هزبي بوليتيكاوي أجنداتاتهم يوم زقدمو زلو فدرالاو منجستي أقدمو كمتحدراوي استراتيجي وصدو عطوا كل التجراي كاب نقدي أقلقلوت بانكي إلكتريك تليفون مقعزيان حجون كقصلون كلو إذن هزب تجراي أبتحت أكوب مقطعتي اتيوو نيرون ألون كل التجراي ولقوا أفتحت حوات حلو بغنتاو مداي أكل إثيوبيا بمخنا هزبا ناي منجست أقلقلوت كركب مسولي نيرو انتغنا أمونغو كلتيوم حيلتات متأمان كساب زي تفترة كتكبر أتسقامي يرولو مريحنت كل التجراي بوغانو متاع عدل تجراي انتاي كخون كم زدلي زقلص أجندا بنتصور قبل زي مقماتو وي متاع تجراي هزبزو السنو حتى يزبل بمخانو نفدرالاوي منجستي وحسنت كم زيهبو يقلات كينات تجراي بحافشا دما حدحداو كينات إثيوبيا بسلاماو منقدي كفتح زدفاف دحان زغنا أقالبو محبرسب عالم رقيبو نيرو انتغنا دحر كينات يوكرين أقالبوتي محبرسب دارقابو ملؤو ناب يوكرين معديو نزا ملكيتو دايركتور ودبت عنا علم دكتور تيدروس أدحانوم جبريسوس أبزهبو مقلتي أبز حلفة 6 ورحي زخون مرحا هاجر بفلاي دما نايز معبلا هاجرات مرحي بزعبا كلولاو تجراي كزارواي سمعكن أزي دما حبرت قربت زسعبو علي تاونت كخوني خيليلو مبوكولو كاب تجراي زخون دكتور تيدروس بدرجة سب أو كلولاو كرأن تخوينو أب تجراي زلو كلولاو بزياق كاننو كاب تأب يوكرين زلو بتعطى أصافي كم زعب بمقلات نمنتاي قداي يوكرين كم ناي تجراي زيادة أقالبو رخيبو كبل سكفتو بملكة حتو قليتو عفنيا منجستي إثيوبيا بلينسيوم أبزهابتو قبر ملس دما دكتور تيدروس سهابو رئيتو زي سنة مقباراو كم زخونن كاب حدا علم لخاو ودب زمر حساب كم زي تتسبين بمقلات نحتو تدكتور نتيكاتو دكتور تيدروس علي تاونت كم متصاوت بوليتيكا كتقام كم زي نبرو بتوساخي نغيفا بخلو موغنات زقبر ناي بوليتيكا من اللسن صوتان نتبت ميت تقولي زلو هزب تقراي سفتحالو نهجر يلن أب إثيوبيا بفلاي أب تجراي أب كل أمحران عفرنون بدمر أستت 13 مليون صوات ناي مجب حجز كم تتصبيو كفلة تخيلوا الله عتبو طميت أب إثيوبيا ترايس حات ريكونن نكينيا صوماليان جبوتن حويسكا أب قرن أفريقيا بسنقات مزولو دركي أب تزوبا أستت 22 مليون صوات
ናይ ጥሜት ሓደጋ አንጸላሊዎም ከም ዘሎ ውድብ ሕብራት ሃገራት አጠንቂቑ ኣብ ዞባ ቀርኒ ኣፍሪቃ ንርባዕተ ተኸታተልቲ ዓመታት ዝቐጸለ ደርቅን ዋሕዲ ማይን ኣብዚ ዓመት እዚ ኣብ ጡር ዝበፂሑ ኣብ ዝሓለፈ 40 ዓመት እቲ ዝበኣሰ ደርቂ ጋጢሙ ከም ዘሎ ብሕርሻ ዝነበሩ ኣህዛብ ይኹኑ ብሞጓሰ ንጥሜት ተቓሊዖም ይርከቡ ብፍላይ ብሞጓሰ ዝነበሩ ሚልዮናት ሰባት ጥሪቶም ብጽምኢ ማይን ዋሕዲ ሳዕርን ክሞቶም እንከለዋ ኣስታት 1.1 ሚልዮን ሰባት ዝብላዕን ዝስተን ከናድዩ ካብ ቤት ንብረቶም ተመዛቢሎም ከም ዘለው ዳይሬክተር ውድብ መግቢ ዓለም ዳቪድ ቤስሊ ገሊጾ ኣብዚ ዓመት ዝኻርም ዝነበሮ ዝናብ ዘጌት ከምቲ ዝድለይ ሃርም ብዘይምህላው ኣብ ቀርኒ ኣፍሪቃ ዘሎ ደርቂ ክሳይድ ከም ዝኽእል ኣብዚ ዞባ እዚ ንዘለው ኣህዛብ ህፁፅ ረድኤት ንምግባር $418 ሚልዮን ከም ዘድሊ ተሓቢሩ ኣብ ዞባ ቀርኒ ኣፍሪቃ ወሪዱ ብዘሎ ደርቂ ዝያዳ ተጎዲኣ ዘላ ሶማልያ ክትከውን እንከላ ኣስታት ፍርቂ ማለት 15 ሚልዮን ህዝቢ ናብ ጥሜት ከምርሕ ከም ዝኽእል ይግለጽ ኣሎ ደርቂ ቀርኒ ኣፍሪቃ ዝተናወሐ ዋሕዲ ዝናብ ኩናትን ግጭትን ብሰንኪ ወራር ሩስያ ኣብ ልዕሊ ዩክሬን ዝሰዓበ ወሰኽ ዋጋ ነዳዲ መግብን ንሕርሻ ዝኸውን ድኹዕን ዝኸተሎ ከምኡውን ምልባዕ ኮቪድ-19 ዘስዓቦ ዕፅዋ ናይ ምንቅስቓስን ስራሕን እዩ ኣብ ቀርኒ ኣፍሪቃ ሎሚ ዓመት ሓዊስካ ዝሓለፈ 4 ዓመት ካብ ሓንቲ ዓመት ናብ ተኻልእቲ ዓመት ዘይመሓየሽ ዋሕዲ ዝናብ ከጋጥም ጸኒሑ እዚ ድማ ኣብ ዝሓለፈ 40 ዓመት እቲ ዝበኣሰ ደርቂ ክኸውን ኪኢሉሎ እዚ ካብ ዓመት ናብ ዓመት ዝቐጸለ ደርቂ ምህርቲ ሕርሻ ኣዝዩ ክገድል እንከሎ ሓያሎ ስድራ ቤታት ጥሪተን ከም ዝሞትውን ውድብ መግብን ሕርሻን ውድብ ሕብራት ሃገራት ፋኦ ሓቢሩ ኣብ ቀርኒ ኣፍሪቃ ዘሎ ደርቂ ንምንታይ ንዝተናወሐ ንራብዓይ ዓመቱ ይቕጽል ኣሎ ኣብ ዝብል ኣብ ዩኒቨርሲቲ ካሊፎርኒያ ብዝተኻየደ መጽናዕቲ እቲ ጠንቂ ካብ ኣፍሪቃ ርሒቑ ኣብ ሰላማዊ ውቅያኖስ ዘጋጠመ ላኒና ዝተባህለ ተርእዮ ኩነታት ኣየር ከም ዝኾነ ተገሊጹ ኩነታት ኣየር ላኒና ዋላ እኳ ካብ ኣፍሪቃ ርሒቑ ኣብ ሰላማዊ ውቅያኖስ ይከሰት ናቱ ጽልዋ ግን ዳርጋ ናብ መላእ ዓለም እዩ ዘንጸባርቕ እዚ ተርእዮ ምስ ዝኽሰት ኣብ ደቡብ ኣፍሪቃ ብብዝሒ ማይ ክኽተል እንከሎ ኣብ ምብራቕ ኣፍሪቃ ድማ ብኣንጻሩ ኣዝዩ ውሑድ ማይ ይኸትል ላኒና ምዕራባዊ ክፋል ሰላማዊ ውቅያኖስ ካብ መጠኑ ንታሕቲ ከም ዝስሕል ምብራቃዊ ክፋሉ ድማ ከም ዝሞቕ ክገብር እዚ ተርእዮ ጠሊ ከይህሉን ደበና ከይፍጠርን ይዓግድ ናይዚ ሳዕቤን ክሳብ ኣፍሪቃ ይበጽሕ ኣብ ሰላማዊ ውቅያኖስ ካልእ ኢልኒኖ ዝበሃል ተርእዮ ኣሎ እዚ ክስተት ብኣንጻሩ ኣብ ምብራቕ ኣፍሪቃ ብዝሒ ዘለዎ ዝናብ ኣብ ደቡብ ድማ ዋሕዲ ይኸትል ቀላይ ቪክቶርያ ኣብ ናይ ምሟት ሞት ኣስታት 59.9 ኪሎ ሜትር ዝሽፍን 7.1 ኪሎ ሜትር ገማግም ኣስታት 1,000 ደሴታት ዝውንን ብሃገራት ታንዛንያ ኡጋንዳን ኬንያን ዝዳወብ ቀላይ ቪክቶርያ ይበሃል ቀላይ ቪክቶርያ መቦቆላዊ ስሙ ናምሎልወ ንናሉባላን ኒያዛን ተባሂሉ ብኣብ ከባቢኡ ዝርከቡ ቋንቋታት ኣህዛብ እኳ ዝጽዋዕ እንተኾነ ኣብ 1858 ሪቻርድ ፍራንሲስ ተባህለ እንግሊዛዊ ዳሳሲ ቪክቶርያ ክብል ብናይ ሽዑ ግዜ ንግስቲ ብሪጣንያ ዝነበረት ስም ሰይምዎ ሪቻርድ ፍራንሲስ ዳሳሳይ ጥራይ ዘይኮነ ጸሓፋይ ክኢላ ጂኦግራፍ 29 ቋንቋታት ዝመለኽ ተርጓማይ ወተሃደር ዲፕሎማትን ብዝለዓለ ድማ ሰላይን ዝነበረ ኮይኑ ንሱ ዝበጽሐን ንኒልን ቀላይ ቪክቶርያን ዘዳውባ ሃገራት ማለት ግብፂ ሱዳን ኬንያን ኡጋንዳን ድሒረን ብብሪጣንያ ዝተገዝኣ ብምዃነን ብሪጣንያ ነቲ ዞባ ንኽትገዝእ ዝሓገዘ ኣብ ምስላይ እቲ ዞባ ምሕንጻጽ ካርታን ዝለዓለ ተራ ዝነበሮ ሰብ እዩ ምዕራባውያን ዳሰስቲ ብፍላይ ድማ ኤውሮጳውያን ኣብ ካልእ ክፍሊ ዓለም ከይዶም ዝኾነ ሓድሽ ነገር እንተሪኦም እሞ ብዛዕባኡ ቀዲሞም ጽሒፎም ነቲ ንዕኦም ሓድሽ ዝኾነ ነገር ዋላ እኳ ካልኦት ኣህዛብ ዝነብሩሉ እንትኾኑ እቶም ዳሰስቲ ረኺቦሞ ብዝብል እዩ ኣብ ታሪክ ዝዝንቶ ንኣብነት ኣብ 1492 ክሪስቶፈር ኮሎምቦስ ንኣሜሪካ ረኺብዋ ይበሃል እኳ እንተኾነ ኣቐዲሞም ኣብኡ ዝነብሩ ደቀባት ነይሮም ናይ ዓለምና ዝነውሖ ጎቦ ብጆርጅ ኤቨረስት ተረኺቡ ይበሃል እንተኾነ ኔፓላውያንን ቲቤትን ኣብ ዙርያ ነይሮም እዚ ኣርእስቲ ብዛዕባ መን እንታይ ረኺቡ ይኮነን እንተኾነ ሪቻርድ ፍራንሲስ 1858 ንቀላይ ቪክቶርያ ረኺብዋ ካብ ዝበሃል ንድሓር ኣብቲ ቀላይ ዝርከቡ ህይወታውያን ብፍላይ ድማ ዓሳታት ኣብ ቅልጡፍ ምጽናት ከም ዝርከቡ ተመራመርቲ ገሊጾም ቀላይ ቪክቶርያ ልዕሊ 500 ዝተፈላለዩ ዓሌታት ዓሳ ይነብሩሉ ኣብ ከባቢ ተቐላይ ዝርከቡ ኣህዛብ ድማ ዝበስሑ ብምግፋፍ ዓሳ ዝነበሩ ብምዃኖም ኣብ ከባቢ ተቐላይ ዝዓበየ ናይ ጽሩይ ማይ ዕዳጋታት ዓሳ ኣሎ
ኣዛብ ተኸባቢ ንዘመናት ዓሳ ብምግፋፍ ብምምጋብን ንግዲ ብምግባርን ይፍለጡ ኣብዚ ሕጂ እዋን ግን ብሰንኪ ብከላን ካብ ዓቐን ንላዕሊ ምግፋፍን ሓያሎ ዓሌታት ዓሳ ፈጺሞም ይጠፍኡ ከም ዘለዉ ይግለጽ ኣሎ እዚ ዝኾነሉ ምኽንያት ካብ ፋብሪካታት ዝወፅእ ርስሓት ናብቲ ቀላይ ይክዖ ኣብ ሕርሻታት ኣብ ጥቕሚ ዝወዓለ ድኹዒ ናብቲ ቀላይ ፈስስ ብምህላው እቲ ቀላይ ኣልጌ ማዕብልን ይስመምን ብምህላው ንዓሳታት ዓቕሎም ከጽበሎም ከሎ ኣብቲ ማይ ዝርከብ ኦክሲጅን ብምውሓዱ እውን ንምስትንፋስ ፍጡራት ሓደገኛ ንኾነ ከም ዝመፀ ተገሊጹ ኣብ ልዕሊ እዚ ገፈፍቲ ዓሳ ካብ ዓቐን ንላዕሊ ዓሳ ዝገፉ ብምዃኖም እቲ ቀላይ ኣብ መጻኢ ሂወታውያን ዘይብሉ ሞት ክኸውን ተኽእሎ ከም ዘሎ ተሰጊኡ ኣብቲ ቀላይ ጓሓፍ ምዃኑ ድማ መጠን መርዛምነቱ ከም ዝወሰኸ ክሰትዮን ክትሕምብሰሉን ሓደገኛ ንኾነ ከም ዝመፀ ተፈሊጡ ቀላይ ቪክቶርያ 49 ሚእታዊት ብታንዛንያ 45 ኡጋንዳ 6 ሚእታዊት ድማ ብኬንያ ይዝውነን ነቲ ቀላይ ዝወርዶ ዘሎ ብከላ ንምዕጋት ሰራዊተን ሃገራት ዘይሕጋዊ ብከላ ከይካየደሉ ናይ ሓለዋ መስርሕ ጀሚሮም ኣለዉ ኣብ ዞባ ዓበይቲ ቀላያት ዝፍለጥ ኣብ ዓብዪ ሃጓፍ ስንጭሮ ግሬት ሪፍት ቫሊ ከባቢ ምብራቕ ኣፍሪቃ ብዘይካ ቀላይ ቪክቶርያ ካልኦት ኪቫ ኤድዋርድ ታንጋኒካ ሩኪዋ ናትሮን ኪዮጋን ካልእን ዝበሃሉ ቀላያት እውን ኣለዉ ቀላይ ቪክቶርያ ቀንዲ ምንጪ ፈለግ ጻዕዳ ኒል እዩ ጻዕዳ ኒል ንኡጋንዳ ደቡብ ሱዳንን ግብፅን ሰንጢቑ ናብ ማእከላይ ባሕሪ ዝፈስስ ብምዃኑ ፈለግ እዩ ቀላይ ቪክቶርያ ብዕቤቱ ኣብ ኣፍሪቃ ኣብ ቀዳማይ ደረጃ ክስራዕ እንከሎ ካብ ዓለም ድማ ድሕርቲ ኣብ ሰሜን ኣሜሪካ ኣብ ደቡብ ካናዳን ሕቡራት ሃገራት ኣሜሪካን ዝርከብ ቀላይ ሱፐሪዮር ኣብ ካልኣይ ደረጃ ይስራዕ እቲ ቀላይ ካብን ናብን ዝዳውብኦ ሃገራት እውን ከም መጓዓዝያ ይጠቅም ዝዓሙቐ ጥልቀቱ 81 ሜትሮ ዝኾነ ቀላይ ቪክቶርያ ቅድሚ 400,000 ዓመት ብባህሪ ዝተፈጥረ ኮይኑ ኣብ 1952 ኣብ ኡጋንዳ ንመመንጨዊ ሓይሊ ኤሌክትሪክ ብገዛኢት ዝነበረት ብሪጣንያ ሰብ ሰርሖ ግድብ ተወሲኸሎ እቲ ቀላይ ኣብ ዘመኑ ክልተ ግዜ ሓደ ቅድሚ 17,000 ዓመት ሙሉእ ብምሉእ ነቒጹ ከም ዝነበረ ተመራመርቲ ስነ መሬት ይገልጹ እቲ ቀላይ ምስ ምቅያር ክሊማን ምቅያር ስሕበት መሬት ከምኡውን ምቅያር ዝንግሪር ዑደት መሬት ኣብ ዙርያ ፀሓይ ብሕጂ እውን ክደርቕ ተኽእሎ ከም ዘሎ እቶም ተመራመርቲ ብተወሳኺ ይሕብሮ እዚ ድማ ንዞባ ዓበይቲ ቀላያት ጥራይ ዘይኮነ ነቲ 6,650 ኪሎ ሜትር ዝቑመቱ 11 ሃገራት ዝስንጥቕን 300 ሚልዮን ኣህዛብ ብቐጥታ ዝጥቀሙሉ ፈለግ ኒል እውን ጽቡቕ ዜና ኣይኮነን ጻዕዳ ኒል ካብ ቀላይ ቪክቶርያ ክብገስ እንከሎ ሰማያዊ ኒል ኣባይ ድማ ካብ ጎቦታት ሰሜን ኢትዮጵያ ይብገስ ክልቲኡ ፈለጋት ድማ ኣብ ካርቱም ሱዳን ተራኺቡ ናብ ማእከላይ ባሕሪ ይፈሱ ኒል ኣብ ግብፂ ብማእከል ምድረ በዳ ሰንጢቑ ዝሓልፍ ብምዃኑ ኣብቲ ሃገር ጥራይ 95 ሚእታዊት ካብ 97.55 ሚልዮን ኣብ ከባቢ ኒል ይቕመጡ በዚ ድማ ኣብ ከባቢ ዓበይቲ ቀላያት ዘጋጥም ዝኾነ ይኹን ምቅያራት ጽልውኡ ኣብቲ ከባቢ ጥራይ ዘይኮነ ክሳብ ግብፂ ዝርጋሕ ንሚልዮናት ኣህዛብ ዝትንክፍ እዩ ኢትዮጵያ ሳልሳይ እብረ ምምላእ ማይ ህዳሴ ግድብ ኣካይዳ ብዛዕባ ፈለግ ኒል ካብልዓልና ኣብ ዝሓለፈ ቅንያት ኢትዮጵያን ሳልሳይ እብረ ምምላእ ማይ ህዳሴ ግድብ ኣካይዳ ዝብል ዜና ድሕሪ ምዝርግሑ ንግብፂ ከም ዝቆጥዐ ተገሊጹ ኢትዮጵያ ክተሃንጾ ዝጸንሐት ታላቁ የኢትዮጵያ ህዳሴ ሰመየቶ ግድብ ቅድሚ 2 ዓመት ወርሒ ሓምለ ቀዳማይ እግሪ ክትመልኦ ክትጅምር እንከላ ዝሓለፈ ዓመት ከባቢ ክራማት እውን ናይ ክረምቲ ማይ ንምእካብ ካልኣይ እብሪ መሊኣ ነይራ ኢትዮጵያ ግድብ ህዳሴ ካብ ዓመት ናብ ዓመት ንቁመት እናሃነፀት እያ ነቲ ማይ ናይ ምምላእ መስርሕ ተካይዶ ዘላ ኣብዚ ዓመት እዚ ኤሌክትሪክ ከመንጩ ዝኽእል ማይ ብምእካቡ እታ ሃገር ካብቲ ግድብ ሓይሊ ኤሌክትሪክ ከተመንጩ ከም ዝኽኣለት ማዕከናት ዜና እታ ሃገር ሓቢረን እየን ክምንጩ ጀሚሩ ዘሎ ሓይሊ ኤሌክትሪክ ድማ 375 ሜጋዋት ክኸውን እንከሎ እዚ ማለት ንኣስታት 200,000 ኣባይቲ ከብርህ ዝኽእል ማለት እዩ ኢትዮጵያ ኣብ ፈለግ ኣባይ ትወስዶ ዘላ ስጉምቲ በይናዊ ብምዃኑ እዚ ዜና ነታ 9 ሚእታዊት ካብ እትጥቀመሉ ማይ ካብ ፈለግ ኒል እትረኽቦ ግብፅን 2 ሚልዮን ካብ ህዝባ ብሕርሻ ኒል ከም ዝናበር እትገልጽ ሱዳንን ዳግማይ ሸቕሎት ፈጢሩሎ ቤት ጽሕፈት ወፃኢ ጉዳያት ግብፂ ኣብ ዘውፅኦ መግለጺ በይናዊ ምምላእ ግድብ ህዳሴ ንመጠን ዝፈስስ ማይ ናይል ከተዓናቕፎ ከም ዝኾነ ብምግላጽ ኢትዮጵያ ብዓለም ለኻዊ ሕጊ ክትቅየድ ጸዊዑ መንግስቲ ኢትዮጵያ ሃገሩ ኣብ ክረምቲ ንግድብ ህዳሴ ማይ ከም እትመልኦ ዝሕብር ደብዳቤ ናብ ግብፂ ልኢኹ ነይሩ እንተኾነ ግብፂ ነቲ ደብዳቤ ብምንጻግ
ባይቶ ጸጥታው ውድብ ሕብራት ሃገራት ኣብ ጉዳይ ማያት ኒል ኢዱ ኸእቱ ጸዊዓ ነይራ። ቤት ጽሕፈት መስኖን ሃብቲ ማይን መንግስቲ ሱዳን ብወገኑ ክሳብ 3 ሃገራት ኣብ ሓደ ስምምዕ ዝበጽሓ መንግስቲ ኢትዮጵያ በይናዊ ምምላእ ህዳሴ ደው ከተበል ጸዊዑ። ቀዳማይ ሚኒስትር አብይ አሕመድ ኣብ ትዊተር ኣብ ዝሃቦ ዘይቀጥታዊ መልሲ ግብፅን ሱዳንን በብናተን መንገዲ ካብ ፈለግኒል ክጥቀማ ተስፋ ብምግባር ሃገሩ ነተን ሃገር ክትጎድእ ድሌት ከም ዘይብላ ቃል ኣትዮ። ኢትዮጵያ ሱዳንን ግብፅን ኣብ ጉዳይ ማይ ኒል ኣብ ሓባራዊ ስምምዕ ክበጽሓ ሓያሎም ዝራባት እኳ እንተገበራ ንኹለን ዘማእከለ መፍትሒ ግን ክረኽባሉ ይከኣላን። በዚያ ድማ ኢትዮጵያ በይናዊ ስጉምቲ ወሲዳ። በመሰረት ማዕከናት ዜና ኢትዮጵያ 83 ሚእታዊት ፕሮጀክት ህዳሴ ግድብ ክዛዘም እንከሎ 95 ሚእታዊት ናይ ምህንድስና መደባቱ ድማ ከም ዝተወድአ ተፈሊጡ። ኣብ ዝመጽእ 2 ዓመት እቲ ግድብ ሙሉእ ብምሉእ ተወዲኡ ስርሑ ክጅምር ትጽቢት ይግበረሉ። ሓያሎ ጸሓፍትን ተመራመርትን ኣብ መጻኢ ዓለም ኣብ ሓድሕድ ግጭት ከተምርሕ ካብ ዝደፋፍእዋ ነገራት ሓደ ማይ ከም ዝኾነ እዮም ዝግምቱ። ጉዳይ ማይን ምስሓብን ግን ኣብ ኢትዮጵያ ሱዳንን ግብፅን በጺሑ ኣብ መጻእ ዘይኮነስ ኣብዚ ሕጂ እዋን እዩ ከፋጠን ጀሚሩ ዘሎ። ቀንዲ ዘይምርዳእ ኢትዮጵያን ግብፅን ኢትዮጵያ እቲ ግድብ ኣብ ሓጺር ግዜ መቓን ማለት ክሳብ 7 ዓመት ዝወስድ ግዜ ክትመልኦ ክትምድብ እንከላ ግብፂ ግን እቲ ምምላእ ክሳብ 21 ዓመት ዝኸይድ ዝተናውሐ ግዜ ክኸውን እያ ትጠልብ። እንተኾነ በዚ ኢትዮጵያ ወሲዳቶ ዘላ 3 ግዜ ማይ ናይ ምምላእ ስጉምቲ ኣብ ሱዳን ይኹን ግብፂ ዝጭበጥ መጉዳእቲ ኣይውረደን ዘሎ። እቲ ዝዓበየ ፕሮጀክት ሃገር ግን ብዲጋ ህዳሴ ሃይድሮ ኤሌክትሪክ ብምትካል 6.45 ጂጋዋት ሓይሊ ኤሌክትሪክ ብምንጫው ንህዝባ እኹል ሓይሊ ኤሌክትሪክ ዘርጊሓ ኣብ መጻኢ ናብ ጎረቤት ሃገራት ሱዳን፣ ደቡብ ሱዳን፣ ኬንያ፣ ኤርትራን ካልኦት ሃገራትን ጸዓት ክሸይጥ ዝዓለመ እዩ። እቲ ፕሮጀክት ማይን ሃይድሮ ኤሌክትሪክን እንተተዓዊቱ ኣብ ኣፍሪቃ እቲ ዝዓበየ ኣብ ዓለም ድማ 7ይ ክኸውን እዩ። ግብፂ ብወገና ኣብ 1970 ኣብ ፈለግ ኒል ኣስዋን ዝተባህለ ግድብ ከም ዝሃነጸትን ንመመንጨዊ ሓይሊ ኤሌክትሪክ ከም ዝጥቀመሉን ይፍለጥ። ግድብ ታላቁ የኢትዮጵያ ህዳሴ ሽሙ ከም ዘመልክቶ ንምብርባር ህዳሴ ኢትዮጵያ ዓሊሙ ዝህነጽ ዘሎ ኮይኑ ኣብ ዞባ ቤንሻንጉል ካብ ደቡብ ሱዳን 15 ኪሎ ሜትር ርሒቑ ይስራሕ ዘሎ። እቲ ግድብ ኣብ 1950ታትን 60ታትን ብቤት ጽሕፈት ኣገልግሎት ልምዓት ሕቡራት መንግስታት ኣሜሪካ ተጸኒዑ ተወዲኡ እኳ እንተነበረ ኣብቲ ሃገር ንዓመታት ዝቐጸለ ዘይምርጋእ ግን ኣብ መወዳእታ ኸበጽሕ ኣይከኣለን። መንግስቲ ግብፅን ሱዳንን ብመንገዲ ገዛኢ ዝነበረት ብሪጣንያ ኣብ 1959 ንኣጠቓቕማ ኒል ዝምልከት ውዕል ከቲመን ነይረን። ኣብቲ ውዕል ግብፂ 55.5 ሱዳን ድማ 18.5 ቢልዮን ኩቢክ ሜትር ማይ ክጥቀማ ተሰማሚዐን ነይረን። እንተኾነ ኢትዮጵያ ኣብቲ ስምምዕ ብዘይ ምስታፋ ነቲ ስምምዕ ኣፍልጦ ይትቦንያ። ፈለግ ኒል ንግብፂ ንኣሽሓት ዓመታት ምንጭ ሕርሻ ዝስተ ማይን መጓዓዝያን ክኸውን እንከሎ ፈርዖናት ከም ኣምላኽ የምልኽዎ ነይሮም። ፒራሚዳቶም ስልጣኔኦምን ድማ ብመንገዱ ሃኒጾም። ኢትዮጵያ ብወገና ካብ ከርሳ ዝብገስ ክነሱ ዛጊት ከይተጠቀመትሉ ጸኒሓ። መብዛሕትኡ ክፋል መሬት ሱዳን ብጎላጉል ዝተዓብለለ ሰጣሕ መታሕት እዩ። በዚ ምኽንያት ፈለግ ኒል እንተመሊኡ ከምኡ ናብቲ ሃገር ሒደት ማይ እንተሃሪሙ መሬት ዕለቕለቕ ክብል ግዜ ወስደሎን እዩ። ገለ መሃንዲሳት ማይን ኣተሓሕዝኡን ኣብ ቀዲምና ዝጠቐስናዮ ኣብ ኢትዮጵያ ዝህነጽ ዘሎ ግድብ ህዳሴ ኣብ ሱዳን ብፍላይ ድማ ኣብ ከባቢ ፈለግ ኒል ዘጋጥም ዕለቕለቕ ከም መቆጻጸሪ ክጠቅም ከም ዝኽእል ብተደጋጋሚ ገሊጾም ነይሮም። ዝበዝሕ ግዜ ኣብ ሱዳን ዕለቕለቕ ዝፈጥር ማይ በቲ ኣብ ከበሳታት ኢትዮጵያ ሃሪሙ ንፈለግ ኒል ዝመልኦ እዩ። ኣብ ልዕሊኡ ቁሩብ ማይ እንተዘኒቡ ድማ ነቲ ዕለቕለቕ ዝያዳ የጋድዶ። በዚ ምኽንያት ግድብ ተሃድሶ ብምኽፋትን ምዕጻውን እዩ ነቲ ኸጋጥም ዝኽእል ዕለቕለቕ ኣብ ትሕቲ ቁጽጽር ከኣቱ ዝከኣል ክብልዮም ክኢላታት ዝሕብሩ። ምስ ምምላእ ግድብ ህዳሴ ዝተሓሓዝ ክበስል ኣብ ዝሓለፈ ቅንያት ኣብ ሱዳን ብዘጋጠመ ዕለቕለቕ ኣስታት 100 ሰባት ህይወቶም ክስኡን እንከለዉ ኣብ 14 ኣውራጃታት ወይ ዞባታት ብፍላይ ምስ ፈለግ ኒል ዝዳወባ ሓያሎ ዓድታት ጉድኣት ከም ዘውረደን ልዕሊ 460,000 ካብ ቤት ንብረቶም ናይ ምምዝባል ሓደጋ ኣጋጢምዎም ከም ዝኽእል ይግለጽ ኣሎ። ኣብ ሱዳን ካብ ዝሓለፈ 2 ዓመት ዕለቕለቓት ማይ ኣጋጢሙ ነይሩ። እዚ ን16 ኣውራጃታት ሃስዩ ልዕሊ 120 ሰባት ቀቲሉ ኣስታት 100,000 ኣባይቲ ብምፍራሱ ድማ ህይወት ኣስታት 500,000 ሰባት ተንኪፉ ነይሩ። ሱዳን 3 ወርሕ ማለት ሰነ ሓምለን ነሓሰን ዓመታዊ ዝናብ ትረኽበሉ ወቕቲ ክረምቲ እዩ። እንተኾነ ዝበዝሐ ክፋልቲ ሃገር ብዙሕ ዝናብ ዘይረክብ እዩ።
ኣብ ከበሳታት ኢትዮጵያ ዝሃርም ዝናብ ግን ብተደጋጋሚ ዕለቕለቕ ይፈጥር ከምቲ ዝተገልጸ ኣብ ጎላጉል ማይ እንተሃሪሙ ድማ እቲ ዕለቕለቕ ይብስ ካብ ሳተላይት ማዕከን ምርምር ጠፈር ናሳ ዝተወስደ ስእሊ ከም ዘመልክቶ ካብ ፈለግ ኒል ዝፈሰሰ ማይ ንሓያሎ ከባቢታትን ዓድታትን ይዕለቕሊቖን ኣሎ ኣብ ታሪኽ ዕለቕለቕ ማይ ሱዳን ብፍላይ ርእሰ ከተማ ካርቱም ክልተ ፈለጋት ኒል ዝራኸባላ ብምዃና እታ ከተማን ከባቢኣን ብተደጋጋሚ እዩ ዝህሰእ ዕለቕለቕ ማይ ሱዳን በቲ ኢትዮጵያ ተሃንጾ ዘላ ህዳሴ ግድብ ክትቆጻጸሮ ዝከኣል እንተኾይኑ ንኽልቲአን ሃገራት ጥቕሚ ዝህብ እዩ እዚ ዝኸውን ግን ክልቲአን ሳልሰይተን ግብፂ ኣብ ስምምዕ ምስ በጽሓዩ ዝኸበርኩም ሰማዕትና ንሎሚ ተዳልዩ ዝነበረ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ